نايلومي كوخبنا كخون حرينا زلنا حدا كابتو مع بجزيوم كاب زترأيو بلوصات تصاوتي صدقات ينس حدا زخونه دكتور يمان دستا ابتا عود استوغنا صفو عوتاتن كمون دحر بايتو زدهس زترالو مدبي كخون سناي مكتتال نمنى لكم ንምንባር ዝግበር ቅልስ ብዙሕ ውረድ ደይብ ዘለዎ ከም ምዃኑ መጠን ንዘለና ኩነታት ኣብ ውልቃዊ ረብሓና ብምውዓል ታሪኽ ምስናድ ብዙሕና ንፅዕር እቲ ምንታይ ሓርኮትኮት ዝብል ሰብ ካብ ድላዩ ስለ ዘይተርፍ ካብዚ ብዘይፍለ ኣብ ዓውዲ ስፖርት ይኹን ካልእ ሞያውን እንተኾነ ብኽብሪ ክትሰርሕን ንዘመናት ድማ ክትፅዋዕ ስለ ዘኽእለካ ኣብ ናይ ሎሚ ከዋኽብቲ ስፖርት እምበኣር ብኩሉ ገጻት ናይ ህይወት ዕወት ዝኾነ ሰቢና ሒዝናልኩም ክንቀርብ ኣብ ስፖርት ብዙሓት ምሁራት ከም ዘለዉ ዘይካሕድ ሓቂ እዩ በቐረባ እንግሊዛዊ ሃሪ ማጓየር ናይ ስነ ሕሳብ ምሁር ኣብ ዓባይ ናይ ኩዕሶ እግሪ ክለብ ማንቸስተር ዩናይትድ ዝፃወት እውን ህያው ምስክር እዩ እዚ ድማ ብልሒ ናይ ኣእምሮ ዘርኢ ምዃኑ ኣየጠራጥርን ብተመሳሳሊ እምበኣር ኣብ ሃገርና ኤርትራ ብቁፅሪ ውሕዳት ዘይኮኑ ምሁራት ስፖርተኛታት ኣይሰኣኑን እዮም ሓደ ካብኦም ዝኾነ ዶክተር የማነ ደስታ እዩ ንሱ ኣብ 1982 ኣብ ዓውዲ ስፖርት ሰደቓ ቴንስ ሓደ ካብቶም ዕዉታት ዝነበረ እዩ ዶክተር የማነ ደስታ ኣብ 1967 ካብ ኣቦኡ ደስታ ሙሳዝጊ ኣዲኡ ንግስቲ ሚካኤል ኣብ ፓራዲዞ ኣስመራ ተወሊዱ ካብ መዋእለ ህፃናት ክሳብ 6ይ ክፍሊ ኣብ ቅዱስ በርናዶስ ስታውያን ካብ 7ይ ክሳብ 8ይ ኣግኣዝያን ካብ 9ይ ክሳብ 12 ድማ ኣብ ቤት ትምህርቲ ቀይሕ ባሕሪ ትምህርቱ ተኸታቲሉ ብምቕጻል ኣብ ሃገራዊ መልቀቂ ምርመራ 3.8 ብምምጻእ ናብ ኣስመራ ዩኒቨርሲቲ ተሰጋጊሩ ኣብኡ ድማ ናይ 3.72 ነጥቢ ብምርካብ ብልዑል ማለት ናይ ቀዳማይ ዲግሪ ስነ ምሕደራ ትምህርቱ ዛዚሙ መብዛሕትኡ ግዜ ቦክሲንግ ቴብል ቴኒስ ግራውንድ ቴኒስ ዝኾነ ስፖርታዊ ድሕሪ ሓቲትካ እቲ ቦታ ወሳኒ እዩ ስፖርት መዘውተሪ ድሕሪ ዓቢኻ ሽዑ ርኢኻ ትስሓብ እጃ ኣነ ቤት ትምህርቲ መኮንን እጃ ኣስመራ ሓፈሻዊ ዝበሃል ፊቱ ይገዛይ እጃኡ ዓባ ኣዳራሽ ክልተ ቴብል ዝነበሮ ነይሮም ተማሃሮ ክፃወቱ ከለዉ ይርኢ ነይረ በብቑሩ ምስቶም ዓበይቲ ተፃዊተ እቶም ዓበይቲ ክስዕሮም ጀሚረ ኣብ 1980ታት ኣብ ከባቢ ክሮቾዶልስድ ዳ ማሕሙድ ወይ ከዓ ሲቲ ፓርክ ዝበሃል ዘሎ ሕጂ ሰደቓ ቴኒስ ወይ ከዓ ቴብል ቴኒስ ኣብቲ ከባቢ ብብዝሒ ስለ ዝነበራ በዓል ቫይሱረይ ኣብ ኦፊሰርስ ክላብ ቲቸርስ ክላብ ጁኒየርስ ክላብ ስለ ዝነበራ ኣብቲ ከባቢ ስለ ዝነበረ ብብዝሒ ሰደቓ ቴኒስ ኩሉ ሰብካ ከም ካልእ መንእሰይ ሰደቓ ቴኒስ ክፃወት ስለ ዝመፅእ ስለ ዝነበረ ኣብ 80ታት ምስ ፕሮፌሰር የማነ ደስታ ሽዕኒ ወዲ 54 ዓመት ዶክተር የማነ ደስታ ኣብቲ ዋንቲ መንበር ቤቱ ኣብ ፊት ካልኣይ ደረጃ ቤት ትምህርቲ ኣስመራ ሓፈሻዊ ማለት ልኡል መኮነን ብምንባሩ ነቲ በቲ ግዜቲ ዝካየድ ዝነበረ ስፖርታዊ ፍጻሜታት ተገዳስነት ክሕድር ከኣለም ልዕሊ ማንም ነገር ድማ ሰደቓ ቴንስ ክፃወት ብኡ ክዓብን ህንጡይነት ሰማይ ዓሪጉ ኣብ 1983 ኣብ ሲቲ ፓርክ ዝተገብረ ፀወታ ካብ ሙሉእ ኤርትራ ተወዳዲሩ ካልኣይ ወፀም በዚ ከይዓገበ ናብ ኢትዮጵያ ብምጓዓዝ እውን ዓወት ኣይተሓረሞን ኣብኡ ልምምድ ፀወታ ጀሚረ ድሓር ፈለማ 1983 ናይ ሙሉእ ኤርትራ ካልኣይ ወፀ ኣባል ሃገራዊ ጋንታ ኤርትራ ኮይነ ንኣዲስ ኣበባ ከይደ ብኣዲስ ኣበባ ሳልሰይቲ ካብ 14 ክፍለ ሃገር ወፂና ግን ዓብ ተመክሮ እዩ ነይሩ እቲ ዓብ ከተማ ሆቴል ምግቢ ኩሉ ነገር ሓድሽ ነገር እዩ ንዓይ ዝሕሰብ ነይሩ ሽዑ 84 እቲ ኣብ ኣዲስ ኣበባ ዝረኣኻዮ ተመክሮ እቲ ትሰምዖ እቲ ትሪኦ ተወሲኽዎ ካብ 84 ቀጻሊ እስካብ 91 ቀዳማይ ወፀ ከይተሰዓርኩ ወዲእ እዮ ማለት እዩ ሽዑ ኣብዚ ኣብ መንጎ ኣብ 87 ታዝለዓለት ዝወፃኽዋ ካልኣይ ናይ ኢትዮጵያ ወፀ ኣባል ሃገራዊ ጋንታ ኢትዮጵያ ኮይነ ማለት እዩ ካብ 87 እስካብ 91 ኣባል ሃገራዊ ጋንታ ኢትዮጵያ እትየ ማለት እዩ የማነ ደስታ ኣዝዩ መላእቲ ናይ ሰደቓ ቴኒስ ዕጥቁ ቁመንኡ ራኬት ኣተሓሕዝኡ ብሓፈሽኡ የማነ ደስታ
نتيبل تنس زت فترة نتيبل تنس هو زلوا نتيبل تنس ملأته بقى زلوا لذي ما ندستا أنا قبل ممدن قبل صوتا نيوددرن كريه الله غسي خلتي أنا يفلينا بركة سمعتوا نيروي بهجت راح سيكونن ديتوا نيروي لذي ما ندستا نتيبل تنس كان سب كمان نقصاوت وادادر زبه قرص اكلات نيروي مالش لذي يمانه بعتب ስለዚ حزو اب مጨረሻها عود سب ኮይኑ ኣብ 1987 ድማ ኣባል ሃገራዊት ጋንታ ሰደቓት ቴኒስ ናይ ኢትዮጵያ ኮይኑ ተመርጸ። ኣብቲ ግዜ ተወለዱ በቲ ዶክተር የማነ ዘንጸባርቆ ዝነበረ ስፖርታዊ ምንቅስቓሱ ተመስጦ ካሕድሩን ዘድልዮ ንዋት ኣብ ምቕራብ ይማዕትዮም። ብዘይካዚ ከም ጀሜትራ ተስፋ ሚካኤል ዝኣመሰሉ ኣብቲ ውድድር ንኽዕወት ዓብ ተራ ነበሮም። ናይ ስድራ ተራ ዓቢ ኣነ ኣብ 1978 ኣቦይ ደርግ ስለ ዝቐተሎ ኣደይ ኣዕብያትኒ እጂ ኣደይ ከም ኩለን ኣዴታት ከም ንፍዕቲ ስለ ትሕሰብ ንክፃወት ንገንዘብ ንመፃወቲ ድዩ ንዕጥቅኻ ምሕፃብ ድዩ ቁርስኻ ምስሓኻ ክትስዕር ከለኻ ስጋብ ኣብቲ ዋንጫ ሽልማት ስጋብ ትመፅእ ነይራ ኣነ ቁርብ ሓፍር ስለ ዝነበርኩ ኣዴኻ ሓፍትኻ ሳይዝ ነይሩ ግን ንሳ ክሪኦ ለኒ ኢላ ትመፅእ ነይራ ኣሕዋትካ እውን ሓወይ ሕጂ ቶሮንቶ ካናዳ ኣሎ ንሱ እውን እትቀይሕ ዘለይ ካልእ ገብር ምጭብጫብ ድዩ ሕጂ ዓብይ ሓገዝ ካብ ስድራይ ተገይሩለይ ከምኡ እውን ኣሰልጠንቲ ሕጂ ጀሜትራ ተስፋ ሚካኤል ሽሙ ኣሎ ንሱ ሕጂ ዓብይ ክትትል እዩ ዝገብረለይ ነይሩ ዝከረኒ 84 ንኢትዮጵያ ክንፃወት ኣብ ኣዲስ ኣበባ ምስከድና ንሱ ብካልእ ስራሕ ኣብኡ ነይሩ ብዘይ ክፍሊት ኣብቲ ሆቴል ምሳና መፅኡ ከም ኣሰልጣኒ ከም ኣመሓዳሪ ኮይኑ ኩሉ ናይ ኢትዮጵያ ከዓ ስለ ዝፈልጦ ትፅወታ ቀደም ካብ ቀዳማይ ስለ ዝነበረ ንሱ እውን ከይጠቐስኮ ክሓልፍ ኣይደለና ካብ ግዜ ናብ ግዜ ኣብቲ ዓውዲ ስፖርት ተመክሮ ብምድላብን ብምስናቕን ብስድርኡ ዘድልዮ ሓገዛት እናተገብረሉ ብምጓዓዝ ድማ ብሉፅ ተፃዋታይ ሰደቓ ቴኒስ ክኸውን ከኣለም። ሰደቓ ቴኒስ ኣብቲ እዋንቲ ዓብይ ቆላሕታ እዩ ዝግበረሉ ነይሩ ስለምንታይ እዚ YMCA እዚ ኮሚሽን ስፖርት ኮይኑ ዘሎ ሕጂ እሱ ሕጂ ኩሎም ብፍላይ ደቂ ዕዳጋ ሓሙስ ቶም ንፉዓት ዝበሃሉ ኣብዮም ዝዓብዩ ነይሮም ንሕና ከዓ ናቶም እናተኸተልና ናብ ዝበለፀ ደረጃ ኢና ከይድና እዚ ንኣብነት ከም ንፉዕ ተፃዋታይ ሰሎሞን ኣብርሃ እዚ ካራቨል ዝበሃል ነይሩ ንሱ ናይ መንእሰያት ናይ ሃገራዊ ጋንታ ኢትዮጵያ ዝፃወት ስለ ዝነበረ ንሱ ፅቡቅ ገይሩ ዝዕልመና ነይሩ እቲ ናቱ ስታይል እቲ ናቱ ትሕዝቶ ሕጂ ኣብ ቴብል ቴኒስ ፍልይ ዝበለ ካብ ካልእ እንታይ ናትካ ጠጠው ኣባህላ ናትካ ራኬታ ተሓሒዛ ወሳኒ ድሕሪ ጥዑይ ጌርካ ነቲ ራኬት ብስርዓ ዘይትሕዞ ኮንካ ጠጠው ኣባህላኻ ድሕሪ ብዘይ ትምህርቲ መፂኻ ንፉዕ ክትከውን ኣፀጋሚ እዩ ሕጂ ንሕና እቶም ደቂ ዕዳጋ ሓሙስ ንፉዓት ዝነበሩ በዓል ተስፋ ሚካኤል ጀሜትራ ሊላ ኣፈወርቂ ገብረ ህይወት ተኣምራት እዚ ናይ ኤሌክትሪክ ተፃዋታይ ዝነበረ እዚኦም ሕጂ ቅድመና ዝነበሩ ስለ ዝነበሩ ናቶም ርኢና ኣብቲ እዋንቲ ልዕሊ 15 ንኸውን ተፃወቶት ዝነፍዓና ነርና ኣነ ጥራይ ዘይኮንኩሲ ቢንያም ዘርአ ሕጂ ኖርዌይ ዘሎ ዝነፍዐ ዳንኤል በርሀ ሽሙ ነብሱ መሓሮ ዝሞተ ኣምሃ ሽሙ ኢትዮጵያዊ ነይሩ ካብ ኢትዮጵያ ዝመፀ ሃገራዊ ጋንታ ዝፃወት ታረቀ ሽሙ ነይሩ ኤርምያስ ኣሰፋው ሽሙ ዝነፍዐ ነይሩ ሕጂ 15 ንኸውን ንፉዓት ብሓንሳብ ዝዓበና ነርና ሕጂ ከምዚ ኩዕሶ እግሪ ክሮፕ ኦፍ ፕሌየርስ እዩ ዝበሃል ብሓንሳብ ትበቆሉ ተፃወቶት ማለት እዩ 15 ዘይንሰናነፍ ንፉዓት ነርና ካባና 3 ንኢትዮጵያ ክኸዱ ከዓ እቲ ዓብይ ቁርቁስ እዩ ነይሩ ብዓር ፍቕሪ ከዓ ዝበለፀ ፍቕሪ ነርና ስለምንታይ እዚ ክሮቾ ዶርሱ ሲቲ ፓርክ ዝበሃል ናይ ቴብል ቴኒስ ናይ ባድሚንተን ናይ ቸስ መውዓሊ ስለ ዝነበረ ምስቶም ዓበይቲ ኮይንና ብዛዕባ መፅሓፍ ምንባብ ብዛዕባ ዩኒቨርሲቲ ብዛዕባ ማትሪክ ምድላው ብዛዕባ ናብራ ሕጂ እሱሲ ከም ዓብይ ክለብን ቤት ትምህርትን እየ ዝሓስቦ ሕጂ ቴብል ቴኒስ ከምዚ ፍኔስትራ ናብቲ ዝበለፀ ህይወት መሪሑኒ ኢለ ኣነ ይሓስብ ከም የማነ ደሳ ባይታ ቴኒስ ኣብ ሃገርና ብግዜ ጥልያን ፍሉይ ቆላሕታ ይግበረሉ ብምንባሩ እዚ ድማ ብዙሓት ሰዓብትን ተኸተልትን ነበሮ እቲ ፀወታ መወዳድርተይ ስለ ዝኾነ ከም መወዳድርተይ መጠን ከድንቆ እኽእል ዝያዳ ግን ኣነ ዝሐጎሰን ናይ ፕሮፌሰር የማነ ደስታ ኣብ 88 ኣብ ኣዲስ ዘመን ጋዜጣ
ዲግሪ ሰቂሉን እንደገና ኸ ኣብ ቴብል ቴኒስ ቻምፒዮን ኮይኑ ክልቲአን ስእሊ ብሓንሳብ ምስ ረኣኾን ኣብ ልበይ ዝኣተዋን ሓጎሰይ ዝገልጻሉን ናይ ብሓቂ ዝተሓጎስኩላን ዝንየተላን ናይ ብፃየ ወይ ከዓ ናይ መታዓቢተይ ናይ መወዳድርተይ የማነ ደስታ እዚኣ ብጣዕሚ ትሕጉሰኒ ናይ ብሓቂ ካብተን ሓጎሰይ ዝገልጻለይ እጂ ኣነ ቴብል ቴኒስ ሰደቃ ቴኒስ ጥራይ ዘይኮነ ኩሉ ስፖርት እየ ዝፈቱ ዝበዝሐ እጂ ንኣብነት ሰዓት 6 ስጋብ ሰዓት 10 ቀዳም ናይ ሰደቃ ቴኒስ ውድድር ኣምዳ መሓሙድ ጌርና ሰዓት 10 ኣነ ንጋንታ ሜሎቲ ባስኬትቦል ንጉስ ሃብተ ማርያም ክሪኦ ኢለ ኮቸቪላ ከይደ ይርኢ ነይረ ኣብ ሰዓት 2 ችቾሮ ከይደ ርኢ ነይረ እቲ ብጀካ ብሽክለታ ትኻልእ ስፖርት ኮነ ኢለ ይርኢ ነይረ እጂ ኣብኡ ብዙሕ ነገራት ኢኻ ትመሃር እጂ ስፖርትን ትምህርትን ሲ ኣጣሚሩ ክኸይድ ይኽእል እዩ ጥራይ ስኻ ግዜ እቲ ፕላን ክትገብረሉ ኣለካ ሙሉ መዓልቲ እኮ ክትፅንዕ ኣይትውዕልን ኢኻ ሰዓት ትፅንዕ ሰዓት ከዓ ኩዕሶ እግሪ ትርኢ ሕጂ ምዝናይ ሲ ነቲ ሓንጎልካ ከምዚ ሪቻርጅ ንገብሮ ባትሪ መሊሱ እዩ ዝሕድዘካ ሕጂ ማሕበራዊ ክእለት ከዓ ዝመፅእ ከዓ ካብ ስፖርት ብቁልዕነታት ሒዙ ኣብ ኣካዳሚያዊ ትምህርቱ ዕዉት ዝነበረ ዶክተር የማነ ደስታ እቲ ዝፈትዎ ፆታ ሰደቃ ቴንስ ናብ ዝለዓለ ደረጃ ንኽበፅሕ ከምዚ ዓጎቶ የበርህ ስጋብ እቲ ተገዳስነት ካብ ቤት ትምህርቲ ተማሂርካ መፂኻስ ገዛኻ ከይኣተኻስ እቲ ቦታ ክትረክብን ብብዝሒ ሰብ ከዓ ስለ ዝነበረ ጥራውስቶም ሒዞም ቦርሶም ሒዞም መፅኦም ኣብኡ ልምምድ ገይሮም እንደገና ንገዝኦም ክነ ስለዚ ካብ ቤት ትምህርቲ ደኸመ ከይበለ እንደገና ናብ ክሮቸዶል ስድመፅኡ ኣብኡ ልምምድ ገይሩ ምስ መዘንኡ ምስ መወዳድርቱ ከምዚ ዓይነት ወፋይነት እናገበሩ ነቲ ናይ ሰደቃ ቴንስ ንክምዕብልን ቦታ ከማን ክትረክብ ኣይትኽእልና ብርከ ብብዝሒ ናይ ሰደቃ ቴንስ ተወዳዳራይን ተፃወታይን ስለዚ ውሕድ ስለ ዝነበረ ክሮቸዶልስ ዳርጋ ግዜ ነዊሕ ተፀቢኻ ቦታ ክትረክብ ትኽእል ካልእ ተሪፍስ ኣነ ኩዓሳሱ ካብ ኣሜሪካ ኣኮይ ስደለይ ስለ ዝነበረ ስላዝንጀር ዝበሃላ ክቡራት ነይረን ንሃገራዊ ጋንታ ኢትዮጵያ ለሚኖምን ህቦም ነይረ እቲ ዓብዪ ውድድር ሲ ብናተይ ኩዕሶ ገብሩ ነይረ ራኬት ማርክ 5 ሓድሽ መፃኒ ነይሩ ቁርብ ክኣርግ ከሎ ንኣዲስ ኣበባ ወስዶ እቶም ተፃወቶት ናይ ኢትዮጵያ ድኽነት ስለ ዘለዎም ናይ ራኬት ዕፅረት ስለ ዘለዎም ንዕኡ ቀሊጦም ኣብ ራኬቶም እዮም ዝገብርዎ ነይሮም ንሶም ከዓ ኣብቲ ዝበለፀ ሆቴል ወስዱኻ እጂ ስፖርታዊ ሲ ሃገር ዘርኢ ኣውራጃ ካልእ ከይፈለ ኣለኻ ናይ ብፃይነት ናይ ዕርክነት ስፖርት ምሕዝነት ዝበሃል ኮሲ ስፖርታዊ ተኾንካ ካብ ዝኾነ ኣፈላላይ ነፃ ኮንካ ክትሰርሕ ድሓር ስፖርት ልክዕ ከም ትምህርቲ ልክዕ ከም ውትድርና መንፋዕትኻ ንላዕሊ ትድይብ ሰበይ ሰብካ ዝበሃል የለን ኣብ ስፖርት ብዕርስኻ ንዝኾነ ተፃዋታይ ሃገራዊ ጋንታ ኤርትራ ሃገራዊ ጋንታ ብራዚል ኣትዩ ተይልካኒ ፀብለልትነት ዘለዎ እዩ እዚ ስፖርት ንንፉዕ ዋግኡ ዝህብ ዝበለፀ ዓውዲ ኢለ ዝሓስቦ ኣብ ስፖርት ዝነጥፍ ሰብ ፀብለልነት ዘርኢ ስዒቡ ዝመፅእ ምትብባዕን ሞራልን እዩ ልዕሊ 15 ብሉፃት ነርና ኣብ 4 ዓበይቲ ጋንታታት ነርና ሕጂ ኣነ መጀመርያ ኣብ ኣዱሊስ እየ ነይረ ሕጂ 83 ፈረንጂ እቲ ካልኣይ ወፅአ ንኢትዮጵያ ከይድ ከሎ ጋንታ ኣይነበረንን ካብ ቤት ትምህርቲ መኮንን መፅአ ብናተይ ዕጥቂ ናይ ውልቂ ተወዳዳራይ ማለት እዩ ድሓር ካብ 84 ምስ ኣዱሊስ ክፃወት ጀሚረ ሕጂ ኣዱሊስ ዝበሃል ጋንታ ዙላ ዋልያ ናይ ወታደራት ማለት እዩ ኣስመራ ዩኒቨርሲቲ እዚአን ተን ዓበይቲ ጋንታታት ዝነበረ ሕጂ ኣብቲ እዋንቲ ምግቢ ከምዚ ዝበልኩኻ ዝበለፀ ይኹና ነይሮም ፖኬት ማን እውን ኣብቲ እዋንቲ ብዙሕ ነይሩ 75 ናቕፋ ንወርሒ ክቡኻ ከለዉ እሞ ከም ትሑት ናብራ ዘለካ ተማህራይ ዓብዪ ክስታይ ነይሩ ስለዚ ኣብኡ ዝነበረ ኣወዳድባ ከምቲ ዝበልኩኻ ከዓ ስዒርካ ንኣዲስ ኣበባ ናይ ምኻድ ድሌት ከዓ ስለ ዝነበረ እቲ ዝበለፀ ሕጉስ ህይወት ነይሩኒ እየ ዝብል ሕጂ ታለንት ወሳኒ እንዲ ክእለት የድለይካ እንድዩ እቲ ክእለት ኣነ ግን ቀፃሊ እንታይ እየ ዝብሎ እቶም ብዙሓት ተፃወቶት ኣብ ሓንሳብ ምዃንና ብሓንሳብ ምዕባይና ንዓይጠቕምን እየ ዝብል ኣብቲ እዋን እቲ ዝነበራ ጋንታታት ካብ ነንሕድሕድ ዘይተሓማመቓን ብሉፃት ተወዳደርቲ ብምንባርን ንመወዳድርትኻ ንምስዓር ዝግበር ዝነበረ ርብርብ ዋጋ ዝኽፍል ነይሩ
تالنت تي توهبو يدلكاني أنا كن مسؤول وسيخة زخون النفع صدقات تنس رازي يكون النفع تصوات تاريخاني لمن سفوتو تعرز قبر جا أنا بزي رشيد رشيد كنت صوات كلنا ساعة شو شيء زخفت حموشن فرقان أنا ومتسنين مجمرة صوات نبركم أنا بحر أنا قان تاي تقيمني نفع تصواتاي ترى مش نفع تصواتاي لمن مكبر بجي عدسابة زفتون زنبرون تاي تم نفع تصواتات ناي إلكتريك ناي إنشورانس مسؤوم بتاكسي خفيلة نوعهم شهستة أبتناتهم كلب كيدا تريننج قبلنا هجي كل شيء نفع عليه غايو نعاها خسبك أزغل هجي نتوم تحت زبالو سعيرة الكا مزناي ترجم يقول أنا حاجة أنت نفع الطريقة مسمى يزبل خفلك سكاب حجي دحرة يبلنا سلمت خفلك وفرخ جبرك صدقاتين استيقون دحرة أنا تي وانجا موساد جنزب موساد تي زنات قالت راجي كونسي تبل تنس مصوات مع حقوس يفتر له بقى خمسي نابيلاردو كعصر مرأي بريمير ليج حقوس وسخلك أنا تبل كرو خلو نبحك وساي حجي نتي تفتوى صوتا كسعر كلها مو انجوي كتحقوس له كلها أنا زبلت سكويني وساي سمعني أشتون الله زي مسأخوان زين حبيتنا تحنتي أبك 98 قدام أمريكا مخادي نمول إيرترا قدام يزوج أخلا ذكرنا شعو ناشتو كوباتات وبناس لزنبرو أبد كوميشن سبورت سلسة 4 نفعات كدنا عباي جبرنا جنزب جبرنا لنا ناس حقنا نجرنا ذكرنا سلسنا وخدنا سلسنا سعمنا أنا تاكوبا نوزنا لنا عرب زي أوفيسرز كلاب تسواتنا أنا سعيرة تقاليتي أكل تشعين شدشن كاب أمريكا مس ملسكو أسمانا يونيفرسيتي وكيلة بقانتا تاكوبا هي بيم نعام إذا أنا سينجل شامبيون أغوينا تاسال سيتي كل تشعين شعتن وصلت كوا شعوقة أسمانا يونيفرسيتي بقانتا قداميتي بسينجل كقدامي كوينا أجي عوض خمس مقرات هلو لميت كا عوض كا مليسكا نموسا أجي أنا تسبك فلت الله يتي زنات قال زي كونه تي sense of accomplishment زبال تي عبد درجة بس خلى قاسي وشتاو عقبتي زبال جي كل شعقة أنا نسخون صدقاتين صدقاتها كتم حاجتي قال لي مش نفع صوات لك عتقي بروفيشنال تكون لك أنا ولا أكوي كاب قدم يزيد نغني تن عتقي حتيته كاب إثيوبيا دي كاب قال حتيته صحيفة بدبداب يشعون وح بزيز وسنيرو زين سلد الليل إذا كانوا غنى سوق دايليو أمشي وسايز قبل حاجتي قربناتي نفس خام إلاي كاب حماق نقرات موجد لمست لكنستيو خال بحار سبورتا غونكا كل شيء تعصب كل شيء عرفت تفوتو كل شيء تصبو مقدت قبر حاجتي كل شيء بفرنج انتاي زبال طعي حنقول أو طعي سبنتي زبال شعن شعتميتن 83 كم كلها أنا مصاوتي بزحت نيران هباب 15 أزيم ولصات توادرتي نيروم زي عبد الرزاق زبال وفع توادراي كم زنبره بعل يوحنس إسحاق أجينا تاوش تاغر حلق زلو بعل أمها بعل تارقه بعل ود زرقه بعل إرمياس درجة بعل نفسير دانيال زياتهم بملهم دانيال بره مالك نفسير دانيال بره زياتهم لوصاتن أزيم كاب حدا أو حدا زي بالالوتو سلسنورو كابزي وددر زي وصيوم شعوع أب 83 شامبيون ناي إرترا هلاي كوينو 84 شامبيون ناي إرترا كوينو نتشابه ناشنال تيمون مزنبرة أدشان مسكدون أزيو سبوت وهذا هم تساعدن أقرأ ويقال كنا يشيبي أو كم زنبرة سقاب شن جعتهم تيس عن حدا نون كم تساعد كم زنبرة هو شعور تايمس لك وركهان قانتان جها تمسك قليل كلابات نيرومون بعد قراءة بايتي أسمع كرسي ولا قلمله نيروم كن زمزح حسب كأشعب ولكي تساعد ولكو قل حبار كون كهاني متزنا بركان من لا قبر كان كابوها عبيتي بعل مهاران نيروم عبيتي بعل
نيرو وزنورو عليتنا بعلى فوركي سبورا فوركي بعد ساتهم كلهم بينهم نايشتي بروتشدورسن نخر اندهابو معدا اندهابو بنوادادر كمزلنا حدا معلتي فلوس سبات موصكم زخلو مختات واس لزدور زياده ግን امنعد حدنا وددراتنا جبرنا እንዳተራዳዳና ነርና ስለዚህ ከሞንካ ውጪት ከም በዓል ማነ ደስታኻ እዚኦም ንሃገርን ሰዳቃቴንስን ንክምዕብል ዝገብሩኻ በዓል ዶክተር ሰማት እጂ ተራና በዓል ዶክተር ማነ ደሳስ ጥር ዝልል ሓፍ ኮፍ ብል ዝተኣስረ ጭዋዳ ክፍታሕ ክምዕብል ዶክተር የማነ ደስታ ዋላ እኳ ኣብ ኩሉ ዘካየደ ውድድራት ዕወት እንተነበረ እቶም ምስኡ ዝገልጥሙ ዝነበሩ ሰባት ግና ምስኣቶም ምቁር ብድሆ ዝመልኦ ህይወት ይሕሊፍ እዩ قال أربعة مكاقل قدامي عبد الرزاق محمد شمو نا يونيفرسيتي تمهاري زنبره إثيوبياوي نسو ربع عمد كله أنا قدامي عمد نيرا أجي نسو 83 كلاي كوس كله نسو قدامي نيرا أجي نسو برتعنا حيلنا نيرو لحرب 84 كن نعو سعيره قدامي وجه أجي سا كم عباي عاود حسبه سلامتايتي يسكحنا نيرو مسي يلوسي 2-0 3-0 يبنا غير نيرو 84 كن مسعركو عقبت سمعني قال بينام زرقاء حجي عم نورو يالو بتعم نفع ما بينام زرقاء معاي من اسم اسي كوينو قلطيفو لو تزغبره بحر بينام زرقاء تا زفوتو انت عركي متعبتي تراجي كونه لممد كفتو معاد جي ابكرا ابايتي لممد غيرنا ابكرش دولسو لممد غيرنا بيونيفرسيتي كلتينا بحنسر نغبرنا اسكاب كوميشن سبورت نغيرنا بحر ابا اديس ابابا اصبيقو زحجزني تبعها زي فرح بس عبيتي ولا تصوت كله سعرن زي فرحن مورادرتي يذكروا كمون نفسير دانيال برها يسوق نفع نيرو كالات زلو يسوق امو سماش ناي مملاس توهبو سلازنبرو شكرنا نيرو عرفنا لا نتزاننا خلنا نسو تطوي تنبركيخو دقيسو ناسحاق مرسانيرو التيبل تنس كان بحقي بسرعه زملخه حقس صوتا زعلفقا دانيال براه ذكرن اما زوجة شموقا كاب ኢትዮጵያ ዝመፀ ምስ ሃገራዊ ጋንታ ጻወት ነብራ ኢትዮጵያ ካ ንሱቃ ንፉዕ መወዳድርተይ ነይሩ ሓደ እውን ዓርከይ መታዓቢተይ የሴፍ መስምን ሽሙቃ ወዲ ሶኒታ ነይሩ ንሱቃ ንፉዕ ኣብቲ እዋንቲ ካባና ህብትም ዝበለ ስለ ዝነበረ راكيت كموص خلو نتوم عرقتو مقلنا نيو معي هجيتا سانفلكس بالراكيت زابنس كم حجلا هجي كندا الله بتصبغ الذكورة حجيت فقرسي نيرو أديس أبابا غيركا اتكتهم قعصوت بو راكيت بو ጫማት بو ኣብዚ ዓውደ ስፖርት ሕልፊ ዘሎ ፍቕሪ ዝርከቦም ናብ ሃገርና ኤርትራ መለሲልና ክንረአን ከለና ንዕቤቱ ብዙሕ ዝፅዓር እዚ ድማ መጻኢ ሰደቃ ቴንስ ክሳብ ብዓለም ደረጃ ዘስፋሕፋሓሉ ዘሎ ግዜ ኣብ ኤርትራ ደረጃ ፌደሬሽን ከዓቢ ምህላው ዘርድእ ምዃኑ ኣብ መወዳእታ ገሊጹ ቡ ተስፋ እንዲ ዘለና ነትስፉ እንደ ፌደሬሽን ዓቢ ፌደሬሽን ናይ ቴብል ቴኒስ ኣለና ኣብቲ ኢንተርናሽናል ቴብል ቴኒስ ፌደሬሽን ITTF ዝብል ከዓ ኤርትራ ኣባል ኮይና ኣላ ኣብ ኣፍሪካን ኦል ኣፍሪካን ጌምስ እውን ሓንሳብ ንሞሮኮ ኸይዶም ኣለዉ ሕጂ ተስፋ ኣለና እቲ ምሕደራውን ቦትኡ ኣለዎ ሓንቲ ግን ኮሚሽን ስፖርት ክላበዋ ዝደሊ ቅድሚ ሕጂ ክልተ ግዜ ይኸውን ገይሮም ቴብል ካብ ቻይና ኣምፂኦም ኣብ ኩለን ቤት ትምህርቲ ዘርጊሖሞ ነይሮም ክልተ ግዜ ሕጂ ክቕፅልዎ ደሊ ሕጂ ኣብ ቤት ትምህርቲ እንዲኻ ተዓቢ ኣብ ክለባት ኣብ ቤት ትምህርቲ ኣብ ኩሉ ኣብ ሙሉእ ኤርትራ እተን ጣውላ እተን ራኬት ድሕር ዘርጊሕካየን ተፃወተት መፅኦም ከምዚ እንዳ ድኳን ድሕሪ ኣቑሑት ኣምፂኻ ገዛእ ኣለዎ እዩ ዝበሃል ድሕሪ ቴብል ዘርጊሕካ ከዓ ቆልዑት መፅኦም ክፃወቱ እቲ ዝቐለለ እዩ ኣብ ዝኾነ ቦታ ቴብል ቴኒስ ነይሩ ኣብ ዝኾነ ቴብል ቴኒስ መዘናግዕታት ቦታ ነይሩ ስለዚ እተን ካልኦት ከምዚ ሕጂ ኣብዚ ቦታ ንሪኦ ዘለና ቦሊን ካልኦት ከዓ ከምኡ ክገብራ እሞ እተን ካልኦት ከዓ ክምዕብላ ስለዚ ቁርብ ንዓይ ደሰን ብደንስ ኣብ ዝኾነ ቴብል ቴኒስ ንፃወተሉን ንጓየሉን ዝነበርናስ ሕጂስ ኩለንተን ዝነበራ ቦታታት ጁኒየር ክለብ ነይራ ናብ ጁኒየር ክለብ የላን ሕጂ
ክሮቸዶል ስድ እውን የላን እጂ ከምኡ እንደ ኣምሳላ ግፍሕ ዝበሎ ቦታ ናይ ቴብል ቴኒስ ከብላ እሞ ሰብ ከዓ ተማሃሮ ኣብ ቤት ትምህርቲ እንደገና ኣብ ካልእ ድሓር ቴብል ቴኒስ እንታይ ነላታ ፅቡቕቲ ኣብ ዝኾነ ቦታ ኮፍ ኣቢልከያ ትፃወተላ ትዘናግዓላ ጥዕና ትረኽበላ ካብ ኩሉ ነገራት ተናግፈካ ቴብል ቴኒስ ጋንታ ኤሪትራ ዳህላክ ወሪራ ክሰሜናይ ክእልን ኩለን ብተራ መንእሰያት ጠርኒፈን ዝኣልያ ዝምህራ ሓየን ይደግፈን ሞራል ንኽገብራ